መነጸር፣ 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 መነጸር። ከመዓልካ ዕባይ ናይ ኣስመራ፣ ፍቕራዊ ሰላምታይ ሳባኻ ኣብረራ፣ ተቐበሎ ሰላምታይ ሕድራ፣ መናእስተይ ኣብ ዘለኻሊኻ፣ ተቐበሎ ሰላምታይ ሕድርኻ፣ መናእስተይ ኣብ ዘለኻሊኻ። መነጸር፣ መነጸር፣ መነጸር። ያ ኬፍ ኣለዎ፣ ይዓኽቱ። ስምዑን እስከ፣ እቡ ከይመጽእ ከሎ እንዲያውም ጣጣ ነብላ እሞ እዚኣ ከንዑ መንግስቲ ኾነ። እንዲያውም፣ ችርስ፣ ችርስ። ተሓጉሰኒ እስከ። ቧ! ኣታ እዚ ኣውደ ኣመት እያ ኻታ። ውይ! ሞርታ እኮ ኣውደ ኣመት። ኩሉ ሻዕ ኣውደ ኣመት ተሰው። ኣውደ ኣመት እንታይ ርኣየን እስከ ኣነ? ቀደም ንእሽተይ ከለኹ፣ በቃ ንማዘረይ ክዳን ግዝእለይ ገለ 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 ትብላ ኣብኡ ዘለዋ ኣብኡ ዘለዋ ሳይ ገለ ማራ እዩ ሞርታ። ኣበይ እሞ ሎሚ ኢኻ ሲልካ ሳይ ኮይነ እያ። ጨናዊት፣ ከመይ ዲና ኔርና እታ? ኣታ ከመይ ዲና ኔርና? እስከ ስተይ። እንካ እስከ፣ እንካ፣ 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 እንካ። እስከ ዓይኒ። የምዓ። ኣታ? እንታይ እዚ? ኣቦ ዓርከይ፣ ናይ ኣውደ ኣመት እስከ፣ ናይ ሞያ፣ ናይ ሞያ። ጭረም እስከ፣ ናይ ኣውደ ኣመት። ኣቦ ዓርከይ። ጭር፣ ጭር፣ ኣቦ ዓርከይ። ስምዑ ክነግረኩም። እዚ ሕጂ ንስኹም ዘለኹሞ ኣነ ቀደም ሕሊፈ እየ። ኣውደ ኣመት ኣማኻኒኻ ክትጨርም ትሓድር፣ ኣውደ ኣመት ኢልካ ሰልዲ ክትቀድድ ትሓድር፣ ሙሉእ ለይቲ ማለት እዩ። ጥቕሚ ዝበሃል ነገር የብሉን። ነብስኻ ኢኻ ትውጽዕ። ኣውደ ኣመት ብኻልእ ኣይሓልፍን ድዩ? ኣውደ ኣመት ብኻልእ ኣይትሕጎስን ዲኻ? ንስኻትኩም ከ ኣርቲስት ኢኹም። ኣርቲስት ኸኣ መግለጺ ናይ ሓደ ህዝቢ እዩ። መንነትኩም በዚ ክትገልጹ? እንታይ ኾንኩም ኣታ? ብዝኾነ ክትጨርሙ ዲኹም? ክንሰርሕ ኢና። ዋ፣ ንስራሕ፣ ንስራሕ፣ ንኺድ፣ ንስራሕ፣ ናታይ ናይ ኣውደ ኣመት ገለ ሳክት ኢልና እንዳላመድታ ኢና። ንስራሕ። እሞ ኣውደ ኣመት እንታይ ማለት? ኣውደ ኣመት ብኻልእ ብሰሓቕ ኣለዎ። ብብዙሕ ነገር ተሕልፉ ኢኻ። እንታይ ኾንኩም ኣታ? ብዝኾነ ትማሊ ከመይ ኣሕሊፍኩም ኣውደ ኣመት? ዋ፣ ቤላ ዓይኒ። ቤላ ነይሩ? ቤላ፣ ቤላ። ከመይ ድዩ ትማሊ? ተረየ። ትግጥም እያ እንዲኺ። ክንዲ ገለ ድኸውን ደርሆ ጽዒንለይ መጺኡ ይብለካ፣ በጊዕ ድዩ ደርሆ ይርድኣካን እዩ። ጠባቢሕና ገለ ዓይነት ኣሕሊፍናዮ በቃ፣ ገለ ዓይነት። ቤላ፣ ቤላ፣ ከምኡ ቤላ። የለን። እንታይ ደኣ ደሊኻ? እ? እንታይ ደኣ ደሊኻ? ንስኹም ከ ከመይ ኣሕሊፍኩሞ? ቤላ፣ ገለ ዓይነት። ገለ ዓይነት ነይሩ? ዋ፣ ብጣዕሚ ሽሮን ዓደስን ዓርክኻ ጣጣ ኣለዎ። እና ሽሮን ዓደስን? ወይ ገለ ሰሚዐ። ኣዳ? ኢዳ ሓቀ? ኣታ ኣቦ ዓርከይ እንታይ መሲለካ? ኣዋጽኣ ኢለ እየን 150 ኣዋጺኤን ሰን። ኣነ ኸኣ 70 ነይረ፣ ኣነ 70 ውስኸ ኸኣ ሽሮን ዓደስና ጌርና ኣሕሊፍና። ኣታ እዚ ክነብር ትርእዮ ኣለኻ? ኣታ ኣቦ ዓርከይ ምስጢራውያን እዮም። ሳልሰይቲ ኸኣ ዓደስ ነይራ፣ እታ ናይ ሕማም። ገለ ዓይነት ሳልሳይ። ስማዕ እስኪ። ንሰን ብ150 ናይ ክልቲኤን 300 ዋጽኤን። እንታይ ድዩ መሲልካ? ንስኻ 70 ቅርሺ ወጺኻ። እንታይ መሲልካ ኣቦ ዓርከይ? መጀመርታ ኣነ ክራይ ገዛ ደፊዐ እየ። ተረዲእካ ዶ? ሕጂ ኸኣ እንታይ መሲልካ? ንሕና ኸኣ ክንዲ ድሎታ፣ ክንዲ ገለ ኢልና ካብቲ ዓደስን ካብትን ካብትን ስልስን ገለን ጌርና ኸኣ ገለ ዓይነት ወዳ ምስ ዝኾነ እዩ ንዓና። ዋ፣ ገለ ዓይነት ተማምን ተራ ክንዲ ዝኽሰራ እሞ። እዋ፣ ኣነ እንታይ ይመስለኩም? ኩሉ ግዜ ኣውደ ኣመት ስለ ዝሓረድካ ወይ ብሽሮ ይሕለፍ፣ ብገለ ይሕለፍ፣ እቲ ዝዓበየ ነገር ስሒቕካ፣ ብጽቡቕ ክትሕልፎ ከለኻ እዩ ዝበለጸ ነገር። ንሕና ኸኣ ዲሓሰብናዮ እምበር እንታይ ይመስለኩም ክነረካ? እዛ በዓል ቢቢ ዝገበራ ደርሆ ርኢኹም ኣለኹም? ንዓ ኢድ ኢድካ ኢልና ኣዋጺና ተንገብራ እሞ ብሓደ ብኻ ውዒልና። ማለት ኣብ ስደት ኮንካ ከቢድ እዩ። ንሕና ግን ከምኡ ንገብር ነይርና። ደሓን ድሕሪ ሕጂ ከምኣ ንሓስበላ ኢና። ንኣብነት ኣብ እንዳ ቢቢ እንድሕር ጌርና ኣብ ኔክስት ኣብ ገዛይ፣ ኣብ ኔክስት ከኣ ኣብ ገዛኹም ኩላትና ስሒቕና ብሓደ ንውዕል። ያ፣ ቤላ። ቤላ። ሓሰብናላ እንዚኣ በዓል። ብዝኾነ ኣነ ግን ሓንቲ ክብለኩም ልዕሊ ዝኾነ ይኹን ነገር፣ እዚ ኣመኻኒኻ መስተ ገለ መለ ኣነ ኣይድግፎን እየ። ንስኻትኩም ኣርቲስት ኢኹም። You know ኣርቲስት? ሰብ ካባኹም እዩ ዝመሃር። እሞ ኸዓ ኣብ ዘለኹም ትሪኦ ኣለኹም ኣብዚ ኦፕን ኤርያ። ኣርቲስት ከመይ እዮም ክብልኹም እዮም ንዓኹም። መስተ ኣብ ዝኾነ ይኹን ንዝኾነ ማንም ሰብ ማለት ጽቡቕ ኣይኮነን። ብኻልእ ትስሕቕ ኢኻ፣ ብዙሕ ኣሎ መስሓቂ። ብኻልእ ትዘናጋዕ ኢኻ፣ ብዙሕ ኣሎ መዘናግዒ። ሰቲና፣ ዓቢድና፣ እንታይ እሞ? ጽባቐ ወይ ትርጉም ነይሮ እንተዝኸውን፣ ልዕሊ ማንም ንሕና ምጸበቕና ነይርና። ከምቲ ዝሰተናዮ ዓመታት ማለት እዩ። ስለዚ በጃኹም፣ ንስኻትኩም ኣርቲስት ኢኹም። ነብስኹም ሓልዉ። ንዑናይ በጃኹም ተስ፣ ንዑናይ። ሰላም ክቡራት ተኸታተልቲ መነጸር፣ ሎሚ እውን ናባኹም መጺና ኣለና። ባህሉ ክዕቀበሉ፣ ናብ ኩሉ ሰብ ፋሕ ክብለሉ ዝደሊ ሼር ግበር። ሎማዓንቲ ኣዳሊናልኩም ዘለና ሳሆ። ሳሆ እውን ከምቲ ኣቐዲምና ዝነገርናኩም፣ ብዙሕ ሳዕስዒት ናይ ደቂ ተባዕትዮ ኣብ እግሪ እዩ ዝውሰን። ኣብ እግሪ እሶም ብዘለዎ ዝላ፣ ደቂ ኣንስትዮ ከዓ ኣብዚ ዝተሓዝ ሒዘን እቲ ናተን ዝገብርኦ ናዕታ ኣብኡ እዩ እሞ፣ እቲ መሰረታዊ እኮ ክንደየናይ ከነምፅኦ ግን፣ ብዓቕምና ማለት እቲ ክኸውን ዘለዎ ከየኽፍአ ናብ ካልእ ባህሊ ከይከደ ካብኡ ካብቲ ባህሊ ተበጊስካ ንዝግበር ትርኢታት። ሕጂ ንኣብነት፣ ደቂ ተባዕትዮ እስከ ቦታ ሓዘለይ ቢቢ ቀየርና እንዳበልና እዚ ንስኻትክን ኣብ ዘለኹ ጽንሓ ኣወዳት ንቐድም። ንኣብነት እቲ እዛ እግርና እዚኣ እያ እታ ካብ እግርና እዩ ዝብገስ። ድሓር እቲ ሓይሊ ከመይ ጌርና ክንገብሮ ኢና? ግን እታ ሳሆ ናይ ደቂ ተባዕትዮ እዚኣ እያ። እስከ እቶም ንስኹም ድያም? ኦኬ፣ ሓሳብ ትኣትወኒ ከለኻ ከምዚ ኢልካ ዲኻ ትኣትወኒ? ኣብዚ እቶ። ሆፕ። ማዕረ ክንደይ ከቢድ ምዃኑ ዋላ ንክኣትዉ ሓደ ሰብ እንተወፂኡ ከም ዝተዓዘብኩሞ። ሕጂ ድሓር ልክዕ ይውስኽሉ። ብጣዕሚ እዮም ዝዘሉ እቶም ደቂ ተባዕትዮ። እቶም ልዕሊ 40 ከዓ ከምዚ ቀስ ኢሎም ዓበይቲ ዕድመ ዝደፍኡ ዝስዕስዑ ማለት እዩ። ደቂ ኣንስትዮ ከዓ ከምዚ ኢለን እስከ እንዲያም እተውን እስከ ይኹን ማዕረ ክንደይ ከቢድ ምዃኑ እተውን እስከ እዚኣ እያ። ሙዚቃ ሰኒና ንእሽተይ ክንርእየኩም። ብድሕሪኡ ከዓ እቲ ቲፒካል ባህሊ ከዓ ከመይ ይመስል ከዓ ክንዕዘቦ ኢና። ምሳና ጽንሑ። መነጽር። ሰላም ተኸታተልቲ መደብ መነጽር፣ ንሎሚ ፍልይ ብዝበለ መደብ መጺናኩም ኣለና። ናትኩም ኮመንት ጉዝጓዝ ብምግባር ንዓኹም ንኽንምልሰልኩም ቀሪብና ኣለና። ተኸታታሊ ፊልም ጀሚሩ ስለምንታይ የቋርጽ ኣሎ ብዝብል ብዙሕ ግዜ፣ ኮመንትኩም ኣንቢብና ኢና፣ ርኢና ኢና። ሓቅኹም ኢኹም። ተኸታታሊ ፊልም ጀሚሩ ስለምንታይ የቋርጽ ኣሎ? ኩሉ ኩለን በብሪጋ ጸብሒ፣ እንጀራ ሰሪሐን የብልዓኒ። ሕራይ ኢላትካ እያ። ዋ፣ ግደፍዮ እባ። ስራሐይ ክሳብ ዝርስዕ ኮይነ እምበረይ። ሳዕስዕ እሞ ስራሕካስ ኣይትረስዕ ደኣ። ኣይ ግደፍዮ ደኣ ረሳዕ ግደፍዮ። እንታይ ድዩ ኸኣ መሲልኪ ሽኮሪና? ኣብ ህይወተይ ምሉእ ከምዚ ዘናፈታ ኢለ ይፈልጥኒ። የዊነይ ክንዲ ሽሕ ከላትኒ ደኣ እንታይ ኮይነ ኢለ ንዓኺ ንህበይ ዝደረብኩ። ጉንፍቲ። ማቲ። ኡይ፣ ኣታ። ጆኺ። ፊልምታት ብዝተፈላለየ መንገዲ ምኽንያታት ክቋረጽ ይኽእል እዩ። ብፍላይ ንሕና ኸኣ ኣብ ስደት ምስ ምህላውና ብዙሕ ዓይነት ምኽንያታት እዩ ዘሎ። ገለ ካብኡ ናይ ተዋሳእቲ፣ እዚ ቦታ ዘለናዮስ ናይ ትራንዚሽን ቦታ እዩ። ካብ ኤርትራ መጺኡ ሰብ ናብ ካልእ ቦታ ስለ ዝኸይድ ኩሉ ግዜ ፕሮሰስ እንከለዎ እዩ እቲ ስራሕ ዝጅምሮ። እዚ ኣብ ኤኒ ታይም እንድሕር ደኣ ፕሮሰስ ናቱ ተወዲኡ ይገይሽ ይኸዱ ማለት እዩ። ንኣብነት ንዓይ ክልተ ፊልምታት ተቋራሪጸን ኣለዋ። ንሳ ኸኣ እታ ሓንቲ ናይ ዘይንሳነ ግዳ ምስ ሳሚ ንሰርሓ ዝነበርና ተኸታታሊት ሲትኮም እያ ነይራ። ንሳ ሕጂ ሳሚ መገሽኡ ምስ በጽሐ ቅድሚ ክልተ ቅድሚ ሰለስተ ሰሙን ብዙሕ ፊልምታት ንክንሰርሕ ብዙሕ ስእሊ ክነጽንሕሲ ፈቲና ነይርና ኢና። ብምሉእ እቲ ፋይል ከኣ ኣጋጣሚ ኮራፕት ገይሩ ማለት እዩ። ከምዚ ምስ ኮነ ሽዑ ወላ ሓንቲ ተስፋ ዘቑርጸካ ኩነታት እዩ ነይሩ። መገሽኡ ኣኺሉ ከኣ ከይዱ ማለት እዩ። እዚ እቲ ሓደ እቲ ዝዓበየ ምኽንያት እዩ ማለት እዩ። ካልኣይ ምኽንያት ከኣ ተኸታታሊት ፊልም XO፣ XO እውን ኣቋሪጻ ነይራ። ናቱ ከኣ ዝገደደ ሓደ ሓደ ዝገሹ ተዋሳእቲ ነይሮም። ካብኡ ዝገደደ ከኣ ናይ ፕሮዳክሽን ናይ ባጀት ጸገም እውን ነይሩ ማለት እዩ። ሓደ እቲ ገንዘብ ኣብ ኢድና ኮይኑ መጀመርያ ተዋሂብና እንኩም እዛ ፊልም ኣረክቡና ወይ ከዓ ቅድሚያን ናይ መጨረሻን ክፍሊት ተባሂሉ ተዝወሃበካ ጽቡቕ እዩ። ናይ ዩቱብ ኣሰራርሓ ግን ብፍላይ ኣብቲ ናይ XO ዝተጀመረትሉ ግዜ ሽዑ ኢና ንጅምር ነርና ናይ ካብ ኣዲስ ኣበባ ማለት እዩ። እንጂ መጀመርታ ትሰርሕ ምሽ ካብኡ ምስ መጸ 3 ወርሒ ክፍሊትካ ገለ ከምኡ ዓይነት ኣሰራርሓ እዩ ነርና ካይዳ ነርና። ብድሕሪኡ ግን ብምልእታ ታጃዮቱ ዝበሃል ፕሮዳክሽን ካብ ኣዲስ ኣበባ ናብ ካምፓላ ግዒዛ ማለት እዩ። ወላ ሓንቲ መበገሲ ወይ ከዓ ክንቅጽለሉ ንኽእል ባጀት ስለ ዘይነበረ ከዓ ተቋሪጹ ብከምዚ ምኽንያት ማለት እዩ። ኦኬ። እምበር ሻድሻይ ክፋል ከማን ተሳኢላ እያ። ሕራይ ኢሉለይ። ጽቡቕ ዘረባ እዩ። ኣብ መወዳእታ ክትብልዮ ትደሊ ነገር ተሎ እንታይ እስከ ናብ ህዝቢ ክነብጽሐልኪ? ናብ ህዝቢ ከመሓላልፎ ዝደሊ መልእኽቲ እንድሕር ደኣ ኣሎ ኮይኑ ብዛዕባ ኮመንት እዩ። ማለት ኩሉ ግዜ ሰሪሕካ፣ ጽዒርካ፣ ደኺምካ ህዝቢ ንክሕጎስ፣ ብዓቢኡ ከዓ ኣርት ማለት ንሓደ ማሕበረሰብ፣ ንሓንቲ ሃገር ህላውነታ ክቐጽል ዝኽእል ሓይሊ ዘለዎ ነገር እዩ ማለት እዩ። ስለዚ እቲ ህዝቢ ከዓ ኩላትና ተዋሳእቲ ወይ ናይ ኤርትራ ኣርቲስት ሲ ፋሕፋሕ ኢሉ እዩ ዘሎ። ግን ኣብዚ ዘለዎ ኮይኑ ብፍላይ ኣብ ናይ ኣፍሪቃ ሃገር ኮይኑ ክሰርሕ ከሎ ሲ ብዙሕ ጉድለታት ክህልዎ ግድን ኤክስፔክትድ ዝኾነ ነገር እዩ፣ ክንጽበዮ ዘለና ነገር እዩ። ጉድለታት ከም ዘለና ኩላትና ንፈልጥ ኢና። ንሰርሖ ነገር ፐርፌክት ኣይኮነን። ግን እቲ ህዝቢ ከዓ ነዚ ተረዲኡ እቲ ዝህቦ ኮመንት ብዛዕባኡ እየ ክዛረብ ደልየ። እቲ ዝህቦ ኮመንት ብጣዕሚ እንድዒ ከም ዘተባብዕ ኮመንት ኣይኮነን። እዚ ኩሉ ሰሪሕካ፣ ደኺምካ፣ ጽዒርካ ገለ እሞ ከዓ ገንዘብ ወላ ሓንቲ ገንዘብ ኢኻ ደይተእትወሉ። ወላ ሓንቲ ምስቲ ትደኽሞ ነጻጺርካ ከዓ እሞ የለን የለን፣ ሓንቲ ገንዘብ ኣይነእትወሉን ኢና። እቲ ንሰርሖ ዘለና ማለት እዩ ስራሕ። ሕጂ እዚ ኩሉ ሳክሪፋይስ ከፊሉ ኣርቲስት እንዳሰርሐ ግን ክጽረፍ፣ ማዕረ ኣብ ክብሩ፣ ማዕረ ኣብ እቲ ናቱ ላይፍ ህይወቱ እንዳኣተው እዮም ዝጻረፉ ድውዕሉ ማለት እዩ ኣብ ዩቱብ ኮመንት። እቶም ጽቡቕ ኮመንት ዝጽሕፉ ንጽቡቕ ወላ ሓንቲ ዝወፅኦ ነገር ስለ ዘሎ ብዙሕ ኣይንዘራረብሉን ኢና። ኣብቲ ናይ ሕማቕ ኮመንት ዝጽሕፉ ግን ሓደ ካራክተርን ኣክተራትን ኣይፈላልዩን እዮም። ንኣብነት ኣነ ሓንቲ ዕዋላ፣ ሰታይ፣ ሰኽራም ወይ ጨካን ገለ ኮይነ ክሰርሕ ከለኹ ኣነ ኣይኮንኩን። ንኣብነት እታ ካራክተር እንድሕር ደኣ ራህዋ ኮይኑ ሽማ፣ ስለዚ ንዓኣ ኮይነ ክዋሳእ ክእል ከለኹ ሲ እዛ ራህዋ ትበሃል ሲ ከምዚ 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 ኢሎም ክጽሕፉ ከለዉ ከምዚ ዓይነት ጉድለታት ኣለዋ ወይ ናይ ኣክቲንግ ጉድለታት ኣለዋ ገለ ተኢሎም ጽቡቕ ነገር እዩ። ራህዋ ናታ ዝኾነ ኣካይዳ፣ ናታ ዝኾነ ኣዘራርባ ብደራሲ ዝተጻሕፈ ማለት እዩ ኣለዋ ካራክተር። ኣነ ኸኣ ከም ልዋም ከኣ ናተይ ካራክተር ናተይ ኣካይዳ ኣለኒ። ንሳቶም ግን እዚ ክፈላልይዎ ኣይክእሉን እዮም። ንኣብነት ኣብ ኣደይ ዓብለላ ንሰርሖ ነበርና ስኒ እታ ጓል ምስ ሓዋስ ከም ዝተጻራፊት ገለ ውዒቲ ገለ ድሌታ ትዛረብ ገለ እያ ነይራ። ሕጂ ኣታ እዛ ልዋም ክንደይ ክትጻረፍ እያ ኢላ ጽሑፉ። ልዋም ግን ኣይኮነት ናብኡ ዘላ። ዓብላሊት ያው ዘላ ሰዓት ብደራሲ ዝተዋህበኒ ብዳይሬክተር ዝተመራሕክዎ ነገር እዩ ዝዛረብ ነይረ ደኣ እምበር ኣነ ኣይኮንኩን። ሕጂ እዞም ሰባት እዚኦም ግን ወይ ከዓ ኣብ ሜሴንጀር ይጽሕፉልካ፣ ይላኸፉኻ፣ ገለ ምሽ ኣይትምልሰሎም። እዋ። ኣብ ዩቱብ ኣብ ናይ ስራሕ ከኣትዮም ይጽሕፉልካ። ኣቲ ከምዚ ብዙሕ ንኽትዛረበሉ ኣጸያኒ ዝኾነ ኮመንትታት እዮም ዝጽሕፉ። ሕጂ እዚ ከዓ ኢቭን ነቲ ጸሓፋይ፣ ነቲ ተዋሳኣይ፣ ንኹሉ እዩ ዲስከሬጅ ዝገብር፣ ንኸይትሰርሕ እዩ ድደፋፍእ ማለት እዩ። ሕጂ ኩሉ ግዜ ንሓደ ነገር ጽቡቕ ነገርን ሕማቕ መልስን ክህልዎ ግድን እዩ። ግን እቲ ናይ ኣርቲስት ድኻም ክርድእዎ እንተዝኽእሉ ጽቡቕ ነይሩ ማለት እዩ። እቲ ዝጽሕፍዎ ኮመንትስ ብዛዕባ እቲ ስራሕ፣ ብዛዕባ እቲ ገጸ ባህሪ ኣብቲ ፊልም ዘሎ ደኣ እምበር፣ ናብቶም ኣክተራት፣ ናብቶም ዝሰርሕዎ ሰባት ናብኦም ተዘየድሃቡ ጽቡቕ እዩ። ካልኣይ ከኣ እቲ ድኻሙን እቲ ጻዕሩን፣ ንሓንቲ ህላውነት ናይ ሃገርካ ኣርት ማለት ዓቢ ግደ ዘለዎ ነገር ስለ ዝኾነ፣ ምክንያቱ ሕብረት ስለ ዘለዎም ዋላ ናይዚ ዓዲ ኣርቲስት ትሪኦም ኣለኻ ባዕልኻ ምሽ? ሕብረት ስለ ዘለዎም፣ ነድሕድሕዶም ስለ ዝደጋገፉ፣ ነቲ ናቶም ስራሕ ከኣ የዕብዮ ማለት እዩ። ንናትና ግን ክንደይ ነገር ጽዒሮም፣ ኢቭን ደረፍቲ ገለ ክንደይ ነገር ጽዒሮም ዝሰርሕዎ ነገር፣ ኣታ እዚኣ ከምዚ እንድያ፣ ኣታ እዚኣ ብጣዕሚ ንኽትሰምዖ ምሽ ኣሎ። ሓቀኛ ማንነቶም ገሊጾም ካይኮኑ ናብኡ ዝጽሕፍዎ፣ ብኻልእ፣ እንታይ ድበሃል እዩ፣ ብኻልእ ኣካውንት ሽሞም ተሓቢኦም። ጽቡቕ ነገር ተዝኾንኮ፣ ንኣብነት ናሆም ተስፋኣለም፣ ናሆም ተስፋኣለም ኢሉ ምገበረ። ዘሕፍሮም ነገር ስለ ዝጽሕፉ ግን ብኻልእ ኣካውንት፣ ብኻልእ ሽም ገብሩ ማለት እዩ። እና እዚ ብዙሕ ተዘይሃለወ፣ እዚ ተዝተርፍ፣ ቁሩብ ተንነቅሕ ጽቡቕ ነይሩ ይብል ኣነ። ምክንያቱ ነታ ሃገር ስለ ዝኾነ ዜርካ ዜርካ ማለት እዩ። ንቐጻልነት ናትና እሞ ንሕና ከኣ ከም ህዝቢ ፋሕ ኢልና ዘለና ሰባት ሲ ሓንቲ ኣርት ኢና ክትኣምረና ዝኽእል ንኹላትና እሞ እዚ ተረዲኡ እቲ ህዝቢ ከኣ ንኣርቲስት ዘተባብዕ ኮመንት ክጽሕፍ፣ ብዛዕባ እቲ ስራሕ ክጽሕፍ ይላቦ ማለት እዩ። ጽቡቕ ሉሌ፣ ዝበልክዮ መልእኽቲ ናብ ህዝቢ በጺሑ ኣሎ። ህዝቢ ድሃበና መልእኽቲ እውን ኣብጺሕና ኣለና። ንሕና ንምሃር፣ ንሶም ምሃሩ። ንሕና ንምልእ፣ እሶም ምልኡ። ዓለም ከኣ እንዳተመላልኣኻ ስለ ዝኾነ፣ ንሕና ዘጉደልናዮ ክንምልእ ኢና። ንሶም ዘጉደልዎ ከኣ ክምልኡ እዮም። እንዳተመሃርና ክንከይድ ኢና። እሞ ሉለይ፣ ተብጽሕና ዲኻ ናተ? እዋ፣ ገድድናሚ። ክነግረኩም እንደ ግዳ ዓምና፣ ብቐዳማይ ንሓንቲ ጓል ገዛውትና ደሪፈላ። ዳሕራይ ሓዋ መጺኡ፣ ኣስናንካ ኣብዛ ኢድካ ከዕምኹካ ይብለንን። እወ ኖሚ፣ ማለትሲ፣ ኩሉ ዝስራሕ ዘሎ ስራሓት ዘቋረጽካ ነናቱ ሽግር፣ ነናቱ ጸገም ክህልዎ ይኽእል እዩ። ምናልባት ከም ዓወት ግን ኣብታ ብቐረባ ዝነበርኩዋ ፎብያ ትብል ተኸታታሊ ፊልም ከም ዳይሬክተር ስለ ዝነበርኩ፣ እታ ስራሕ ናታ ጸገም ናይታ ስራሕ ምዝራብ ይሓይሽ ይመስለኒ። ምናልባት ነታ ናይ ፎብያ ነገር ንዓ ጥራይ ወኪልና ክንዛረብ ተኾይንና ግን፣ ፎብያ ኣዝዩ ብዙሕ ብዙሕ ሽግራት ነይርዋ እዩ ነታ ስራሕ ክትቅጽል ዘይገበራ። እቲ ሓደ ምኽንያት ዋላ ኣብቲ ስራሕ እንዳኸደት ከላ እቲ ሰብ እውን ስለ ዝረኣዮ ናይ ባር ምቅይያር ነይሩ። እንታይ እቲ ጠንቂ ኸኣ ብደይ ወላ ሓንቲ ኣይኮናን። ኣብ ቀዳማይ ኣብ ካልኣይ ክፋል ካልእ ባር ቀይርና። እታ ንሰርሓላ ነበርና ባር ንኣብነት ኣብ ዘይሓሰብናዮ ግዜ ምስኦም ዝኾነ ስምምዕ የብልናን። ከም ዝኾነ ብዚ ስደት መጺኡ ዝሰርሖ ስራሕ ተዛሪብካ ተሓባበሩና ሓግዙና ኢልካ ስራሕ ስለ ዝነበረ ብደይ ናትና ፍላጥ ካብታ እንዳ ባር ኣጋጣሚ ናብ እንዳ ፑል እንዳ ቢላርዶ ቀይሮማ። ትገብሮ ትኽእል ነገር የለን፣ ክዛረቦ ትኽእል ነገር የለን። ጥራይ እቲ ዛንታኻ ቀይርካ ከመይ ጌርካ ካልእ ንዕኡ ስቶሪ ፈጢርካ ኣብ ካልእ ቦታ ትገብሮ እዩ። ኣማራጺ የለን ከኣ። ከምኡ ጌርና ካልእ ባር እንደገና ተሓባበሩና ከምዚ ኢልና ኣለኖ ክንሰርሕ ገለ ኢልና ከኣ ካልእ ባር ኣምጺና። ከም ሓደ ቀዳማይ ሽግር ዝነበረ እቲ ናይ ባር ምቅያራት ፕላስ ንዕኡ ክትቅይር ዝወስዶ ግዜ ብዙሕ ብዙሕ ነይሩ እዩ። ናይ ተዋሳእቲ ሽግር ከኣ ነይሩ። ምናልባት እታ ስቶሪ ተርኢናያ ከምዚ ዝበዝሕ ፊልምታት ሎሚ ናይ ክልተ ተዋሳእቲ ተስኢልካ ጽባሕ ናይቶም ሰለስተ ኣርባዕተ። ናይ ፎብያ ከምኡ ኣይነበረን እቲ ኣሰራርሓ ማለት ኣብ ሓደ ባር ዝስራሕ ስራሕ ስለ ዝኾነ ኩሎም እቶም ተዋሳእቲ ኣብ ሓደ ግዜ ኣብቲ ንዖም ጥዕሞም ግዜ ክሰርሕ ኣለካ። ንኹሎም ብሓደ እዋን ኣኪብካ ክትስእል ከኣ ኩሉ ተዋሳኣይ ይጥዕሞ ማለት ኣይኮነን። ነናቱ ሽግር ኣለዎ። ሎሚ ነቲ ሓደ ጥዕሙ ነቲ ኣይጥዕሞ። ከይፈተና ንኹሎም ኣብ ሓደ ግዜ ኣኪብና ኣብታ ጥዕሞም ግዜ ንኽስእል ትጽበዮ ግዜ ከኣ ከም ካልእ ሽግር ኢልካ ክትገልጾ ትኽእል። ከም ሳልሳይ ዓቢ ነጥቢ ኢልና ንሓስቦ ከኣ ናይ ባጀት ነገር እዩ። ማስ ብዙሕ ግዜ እውን ተዘራሪብና ባጀት ኣብዚ ዓዲ ቁሩብ የሰክፈካ እዩ ማለት ተዋሳኣይ ዝኾነ ነገር ክሳብ ዘይወተፍካሉ ግዜ፣ ክሳብ ዘይገበርካሉ ግዜ ከም ልብኻ ናብትን ናብትን ከተብሎ ኣይትኽእልን ኢኻ። ቁሩብ ናይ ገንዘብ ሕጽረት እውን ነይሩ እዩ። ብዓብዩ እታ ስቶሪ እውን ኣብ ባር ትስራሕ ነይራ፣ ኣብቲ ባር ተጥፍኦ፣ ብዓብዩ እቲ ንኽፈት ነበረ ቢራታት፣ ኩሉ፣ ኩሉ፣ ኩሉ ነቲ ገዛ ትኸፍሎ ገለ፣ እዚታት እውን ንዓና ዓቢ ሽግር ኮይኑ እዩ። ጠንቂ ናይታ ስራሕ ምቁራጽ ካብቲ ብዙሕ ማለት እዩ፣ እዚ ኢልና ክንገልጾ ንኽእል ማለት እዩ። ኣብ መወዳእታ ናብ ህዝቢ ክበጽሕ ይደሊ እየ ትብሎ ነገር ተለካ፣ ብሽም መነጽር ዕድል ክህበካ። ብዙሕ ግዜ ንብሎ ኢና፣ እቲ ህዝቢ ብዘይቀልዓለም ተሓገዙ ኣይቋረፀን፣ ሳፖርት ይገብረና፣ ይሕግዘና እዩ። ግን ዝያዳ ካብዚ ዘለዎ እቲ ተዋሳኣይ ክተባባዕ፣ ነቲ ሞይኡ ክዕቢ እንተኮይኑ ከዓ ብዓቕሙ ማለት እዩ፣ እቲ ክሕግዝ ዝደሊ ሰብ፣ እቲ ስፖንሰር ክገብር ዝኽእል ሰብ ኣብ ዝሃለወ ሃልዩ፣ ነዚ ስራሕ ደሎ ስራሓት ብዘይቀልዓለም ኣብዚ ሕጂ እዋን ኣዝዩ፣ ኣዝዩ፣ ኣዝዩ ብዙሕ ስራሓት እዩ። ስፔሻሊ ኣብ ኢትዮጵያ፣ ኣብ በዓል ዩጋንዳ ይፈሪ ኣሎ። ተዋሳኣይ ብዓቕሙ ንህዝቡ ንኽቕልብ፣ ንህዝቡ ንኽሕጉስ ብዙሕ ስራሓት ይስራሕ ኣሎ። ግን እዚ ስራሕ ከምቲ ተወዲኡ ኣብ ዓይኒ ህዝቢ በፂሑ ትሪኦ ኣይኮነን። ንዕኡ ክትሰርሕ ዘሎ ገልጠምጠም ማለት ከምዚ ክትገልፆ እውን ይኸብደካ እዩ። ግን ነዚ ቁሩብ ተረዲኡ እቲ ህዝቢ ከዓ ብዓቕሙ ኣብቲ ንሰርሖ ስራሓት ሞራል እንዳሃበ ብገንዘብ ይኹን ብሞራል ክሕግዞ ነቲ ተዋሳኣይ ዝያዳ ካብዚ ንላዕሊ ዝፀበቐ ስራሕ ክሰርሕ ተኮይኑ ኩሉ ሻዕ እቲ ህዝቢ ኣብ ጎንና ክኸውን ሞራሉ ከይፍለየና በዚ ኣጋጣሚ እዚ ማለት እዩ። ሕራይ ዓወተይ፣ ጽቡቕ ዘረባ እዩ። እዚ ክትብለና ጸናሕካ፣ ህዝቢ እውን ሰሚዒካ እዩ። ካባኹም ናብ ህዝቢ፣ ካብ ህዝቢ ናባና። ቴንክ ዩ ዓወተይ። በቃ እሞ ብሩኽ መዓልቲ። እሺ ዝዓርከይ። ሕራይ። መጀመርታ ንሆመይ ነዚ ዕድመ ዘቕረብካለይ ከመስግነካ ፈቱ። ቀጺለ ከኣ እታ ሓቲትካያ ዘለኻ ጽብቕቲ ሕቶ እያ። ፊልም ኣብ ስደት ክትሰርሕ ማለት ብጣዕሚ እዩ ከቢድ። ሓደ ግዜ በዛ ናተይ ክጅምር፣ በዛ ናተይ ሱር ስፌት ማለት እዩ። ሰሙን ሰሙን ኢና መጀመርታ ኣልሚድናዮም ነቶም ኦድየንስ ማለት እዩ። ሓደ ግዜ ግን ሰለስተ ሰሙን ጠጠው ኢሉ ነይሩ። ከመይ እቲ ሽግር ከኣ ኣብ ተዋሰእቲ ደይ ምስምማዕ ኣብ ንሕድሕዱ ማለት እዩ፣ እቲ ሰብ ከምኡ ኣጋጢሙ። ካልኣይ ከምቲ ዓድኻ ኣይኮነን፣ እዚ ትፈልጦ ኢኻ፣ ስደት እዩ። ኣፍቂድልካ ሓደ ብድሕሪ ክንደይ ኣፍቂድልካ ከድካ ካሜራ ጽዒንካ ገለ ከድካ ሰብ ስለ ዘለኒ ሕጂ ከስርሓካ ኣይክእልን እየ ካልእ ግዜ ይብለካ። ብዓቢኡ ከኣ ተዋሰእቲ ካስት ምስ ገበርካ ኣብ ናይ 0 ሰዓት ፕሮሰስ ኣብ ስደት ኢና ኣለና። ካብዚ እዚ ንመሰጋገሪ ኢና ንጥቀመሉ እዚ ዓዲ። ካብዚ ኣብ ናይ 0 ሰዓት እብገስ እገድፈካ። ዛንታ ትቕይር ወይ ከኣ መዓልትስ ምጥጥ ተብል። ብዙሕ ዘረባ ኣይክእልን እየ፣ ይቕሬታ ግበረለይ። ኣጆኻ፣ ኣጆኻ። ባይ ዘ ወይ እዞም ደረስቲ ብዙሕ ኣብ ዘረባ ንፉዓት ኣይኮንኩምን፣ ኣብ ርዒ ሓይልኹም። ሽግር የለን። ጆኒ፣ እንታይ ክብለካ ደልየ መስለካ? ንህዝቢ ክበጽሕ ኣለዎ እትብሎ ርእይቶ ተለካ፣ ብሽም መነጸር ንእሽተይ ዕድል ክበካ። ንህዝቢ እንታይ ክብሎ ደሊ ማለት ነዚ ተኸታተሊና ናትና፣ ንሕናሲ ከምዚ ክገልጾ ዝጸናሕኩ ብዙሕ ሽግራት እዩ ደጋጥመና ነቲ ስራሕ ክንሰርሖ። ኣብ ስደት ኮንካ እንኳን ስራሕ ክትሰርሕ ናትካ ስራሕ ነዛ ንእለት እንጀራኻ ትሰርሓ ከማን ብጣዕሚ ሽግራት የጋጥመካ እዩ። ሕጂ ንሕናስ ከምዚታት ስለ ዘጋጥመና፣ ኣብቲ ኮመንት ዝበዝሑ ጽቡቕ ጽሑፍልና እዮም ሞራል ዝኾነና። ሓደ ሓደ ግን ከምዚ ንሞራልካ ዝሰብር ስራሕኻስ ኣቋርጾ ካልእ ሞያ ቀይር ገለ ዝብል ዓይነት ኣጸሓሕፋ እዮም ዝጽሕፉልካ። እንታይ ዓይነት ስራሕ እዩ እዚ? እንታይ ኢኹም ኣብ ዘይሰዓቱ ትዝርግሑልና? ከምቲ ኣብ ስደት ኮይኖም ዝከታተሉና ብዙሕ ሽግር ዘጋጥም ኣብ ስደት። ንሕና ከኣ እዚ ሽግራት ኣጋጥመና እዩ እሞ ንዓና ዘዕቢ፣ ንዓና ሞራል ዝገብር እዮም ክጽሕፉልና ኣለዎም። ከምኡ እንተ ደኣ ጽሒፎምልና ንሕና ናይ ኤርትራ ስነ ጥበብ ባይ ዘ ወይ እቶም ዘጽንሑናስ ብጣዕሚ ዓቢ ርእሲ ዘለዎ ሰብ እዩ ዘሎ ኩሉ። ሕጂ ንሕና ከኣ ከምዚ ሞራልኩም ጥራይ ኣብዝሑልና እምበር ካልእ ዓይነት ስራሕ ክነርእየኩም ኢና። እቲ ንድንጉዮ ከኣ ሽግራት ስለ ዘጋጥመና እዩ እምበር፣ ክነሐጉሰኩም ኢና ጥራይ ክብል ደሊ። ቴንክ ዩ። ንሕና እውን ግዜኻ ወፊኻ ንዓና ምሃብካ ብክብሪ መነጸር ነመስግነካ እሞ ቴንክ ዩ ጆኒ ሓወይ። እሺ፣ እሺ፣ ቴንክ ዩ። ከመዓልካ ዕባይ ናይ ኣስመራ፣ ፍቕራዊ ሰላምታይ ናባኻ ኣብረራ፣ ተቐበሎ ሰላምታይ።